ሰባት ካብ ፍቓድኩም ወፃኢ ንከይኾኑን ንስኹም እትደልይዎ ነገር ጥራይ ንኽገብሩ ተገድድሉ 7 ስውር ናይ ሳይኮሎጂ ሜላታት ከም ዘለዎ ትፈልጡ ዶ? ስውር ሳይኮሎጂ ኣዝዩ ምስጢራውን ሓደገኛን ጥበብ እዩ። ንሱ ድማ ስነልቦና ወዲ ሰብ ብምርዳእ ንሰባት ኣብ ትሕቲ ቁፅፅር ሓሳብ ምእታው እዩ። እዚ ንሰባት ንስኹም ዝደለኽምዎ ነገር ንኽሰርሑን ሰባት ካብ ፍቓድኩም ወፃኢ ንኸይኸዱን ንምግባር ካብ ጥንቲ ጀሚሩ ዝመፀ ናይ ነገስታትን ናይ ሹማምንትን ጥበብ እዩ። ነዚ ሜላ ዝጥቀሙ ሰባት ድማ ማኒፕሌተርስ ወይ ከዓ ተፃወቲ ስነ ልቦና ይበሃሉ። ኣብዚ እንነብረሉ ግዜ እውን እንተኾነ ዓበይቲ ፅሉዋ ፈጠርትን ኢንፍሉዌንሰራትን ዝፈልጥዎን ዝትግብርዎን ነገር እዩ። እዞም ሜላታት እዚኣቶም ወዲ ሰብ እምቢ ዝብሎን ኣይደልን ዝበሎን ነገር ንክቕበል ዘገድዱ እዮም። ኣብ ናይ ሎሚ ቪድዮ ብዛዕባ እዞም 7 ስውር ናይ ሳይኮሎጂ ሜላታትን ከመይ ንጥቀመሎምን ዝብል ነገር ክንርኢ ኢና። ብፍላይ ቁፅሪ 2ን ቁፅሪ 5ን ዘለዎም ሜላታት ዝኾነ ሰብ ከይፈተወ ብግድሽ ንኽብሉ ዝገብሩ ሜላታት እዮም። ንስኹም ከ በዞም ሜላታት እዚኣቶም ተጠቂዕኩም ትኾኑ ዶ ዝብል ነገር ክሳብ መወዳእታ ብምርኣይ ርእስኩም መርምሩ። መተሓሳሰቢ ናይዚ ቪድዮ ምስራሕ ክልተ ዓይነት ጥቕሚ እዩ። ቀዳማይ ምናልባት እውን ኣብ ጥቓኹም ዘለዉ ሰባት ብዘይፍላጥ ብሕማቕ መንገዲ ኣብ ትሕቲ ፅልዋ ወዲቅኩም እንተደኣ ሃሊኹም ርእስኹም ንኽትዕዘቡ፣ ካልኣይ ድማ እዚ ሜላ እዚ ንፅቡቅ ነገር ብምጥቃም ፅልዋኹም ክተዕብዩ እዩ። ነዚ ናይ ቁም ነገር ቻናል ሓድሽቲ እንተደኣ ኮይንኩም ሰብስክራይብ ብምግባር ኣባል ስድራ ቤትና ሁኑ። ነዚ ቪድዮ ድማ ላይክ ብምግባር ጀምርዎ። ንስውር ሳይኮሎጂ ከም ዓብይ እታወት እትጥቀመሉ ናይ ሰባት ድኽመት እዩ። ንሱ ድማ ንሰባት ብደንቢ ብምዕዛብ ዘለዎም ሕፅረት ወይ እውን ዘለዎም ክፍተት ብምርኣይ ነቲ ነገር ምፍላጥ እዩ። 7 ናይ ስውር ሳይኮሎጂ ሜላታት ማይክል አንጀሎ ዝተባሃለ ሓደ ቅርፂ ዝሰርሕ ሰብ ነይሩ። እዚ ሰብ ሓወልቲ ሰሪሑ ምስ ወድአ ናብ ሰባት ብምኻድ የሪኦም እሞ ኣብቲ ግዜቲ ሰባት ብጣዕሚ ፅቡቅ ነይሩ፣ ግን ድማ ኣፍንጭኡ ነዊሕ ዝብል ርእይቶ ይህብዎ ነበሩ። ማይክል እውን እቲ ኣፍንጭኡ ፍፁም ቁኑዕ ከም ዝኾነ ስለ ዝፈልጥ ምንም ከይተኸራኸረ ናብ ድሕሪት ቤት ብምውሳድ ቁሩብ ፀኒሑ ሒዝዎ ይምለስ። ድሕሪኡ እቶም ሰባት ሕጂ ኸ ከመይ ብምባል ይሓትም። ሕጂ ብጣዕሚ ፅቡቅ ጌርካዮ ብምባል ድማ ይንእድዎ። እቲ ዝገርም ነገር ግን ማይክል ኣብቲ ሓወልቲ ምንም ዓይነት ለውጢ ዘይምግባሩ እዩ። ስለዚ እቲ ቀዳማይ ሜላ ዝኸውን ናይ ሰባት ርእይቶ ብግልፂ ዘይምቅዋም እዩ። እዚ ማለት ሰባት መቃወምነቱ ከልዕሉ ከለዉ ርእሶም ከም ዝተሳዕሩ ወይ እውን ጌጋ ከም ዝኾኑ ከኣምኑ ስለ ዘይደልዩ ንዘይድሊ ፅልእን ክርክርን ሓደ ግዜ እውን ንምብኣስ ይቃልዑ እዮም። ስለዚ ሓደ ግዜ ሰባት ምንም ካብ ዘይምባል ጥራይ ርእይቶ ከም ዝህቡ ተረዲእኹም ነቲ ርእይቶ ብምምዛን ዘየድሊ ኮይኑ እኳ ተረኺብኩምዎ ብግልፂ ብዘይምቅዋም ናቶም ርእይቶ ተቐባልነት ከም ዝረኸበ ንኽስምዖም ብምግባር ክትማርኽዎም ትኽእሉ ኢኹም። ካልኣይ ሜላ ናይ ተቃርኖ ሓይሊ ይበሃል። ነዚ ሜላ እንጥቀመሉ መብዛሕትኡ ግዜ ንነውረኛ ዝበሃሉ ዓይነት ሰባት ወይ እውን ተፃራሪ ምኻድ ንዝፈትዉ ሰባት እዩ። እዞም ሰባት እዚኣቶም ሰብ ዝብሎም ኣይሰምዑን ወይ እውን ብተፃራሪ ነገር ምግባር ይሕጉሶም እዩ። እዞም ሰባት እዚኣቶም ኣብ ትሕቲ ቁፅጥር ናይ ዋህሊ ሓደ ሰብ ኣይኮንኩን ዝብል ኣረኣእያ ስለ ዘለዎም ምሳኹም ብምክርኻር ካብ ዝበልኩሞም ነገር ተፃራሪ ብምግባር ላዕለዋይነቶም ከረጋግፁ ዝፍትኑ ሰባት እዮም። እዚኣቶም ኣብ ሰፈር፣ ኣብ ቤት ትምህርቲ፣ ኣብ ኩሉ ቦታ ኣብ ዝተኸልከሉ ነገራት ዝገብሩ ዓይነታት ሰባት እዮም። ናይዞም ሰባት ዓብይ ፍርሒ ኣብ ትሕቲ ቁፅጥር ሰብ ምዃን እዩ። ነዚ ነገር ብምግባሮም ድማ ካብኡ ዘምለጡ ይመስሎም። ስውር ሳይኮሎጂ ግን ካብ ካሊእ ሰብ ንላዕሊ ነዞም ሰባት እዚኣቶም ኣብ ትሕቲ ቁፅጥር ምእታው ዝቐለለ እዩ ይብለና። እዚ ድማ ብቐሊሉ ናይ ተቃርኖ ሓይሊ ብምጥቃም እዩ። እዚ ማለት ነዞም ሰባት ኣብ ትሕቲ ቁፅጥር ንምውዓል ክገብርዎ ዘይደልዩ ነገር ንኽገብርዎ ምእዛዝ ማለት እዩ። ንኣብነት ሎሚ በይንኹም ምዃን እንተደኣ ደሊኹም ንሓደ ከምዚ ዓይነት ባህሪ ዘለዎ ሰብ ኣብ ገዛ ንኽወፅእ ምእታን ሎሚ ሓደ ዝኸዶ ቦታ ስለ ዘለኒ ክትወፅእ ኣይደለይካ እንተደኣ ኢልኩምዎ ዝተኣሰረ ኮይኑ ስለ ዝትስምዖ ኣነ እውን ዝኸደለኒ ብምባል ተስኡ ክወፅእ እዩ። ብኻሊእ ኣባህላ ድማ ናትኩም ሓሳብ ተሳኺዑሎ ማለት እዩ። እዚ ሜላ እዚ ንሰባት ብተፃራሪ ናይ ምንቕቓሕን ናይ ምድፍፋእን ሓይሊ እዩ። ሳልሳይ ግልባጥ ሕጊ ይበሃል። እዚ ብኻሊእ ቋንቋ ግብረ መልሲ ወይ እውን ኣክሽን ኤንድ ሪኣክሽን እንብሎ ሕጊ እዩ። ንሱ ድማ ንሰባት ብውዕለታን ብፅቡቅ ነገራትን ብምሓዝ ዝስራሕ እዩ። እዚ ሜላ ንስኹም ካብ ትደልይዎ ነገር ኣቐዲምኩም ምስቲ ሰብ ፅቡቅ ዝኾነ ርክብ ምፍጣር እዩ። ንኣብነት ነቲ ሰብ ብምኽሪ ብልቓሕን ዝመሳሰሉ ነገራትን ጌርኩም ወይ እውን ሓደ ነገር ሂብኩም ምስ ፈለጥኩምዎ ኣብ መወዳእታ እትደልይዎ ነገር ምሕታት እዩ። እዚ ክኸውን ከሎ ድማ ን25 ሚኢቲ ዝበሃል ሕጊ ተፈፃማይ ይኸውን።
እዚ ማለት ካብቲ ንስኹም ትደልይዎ ነገር 25 ሚእታዊ ጥራይ ኢንቨስት ምግባር ማለት እዩ። 100 ቅርሺ እንተደኣ ትደልዩ ኮይንኩም ንስኹም ክትገብርዎ ዝግባአኩም ብዝተፈላለየ መንገዲ ክሳብ 25 ቅርሺ ዘብፅሕ ነቲ ሰብ ውዕለታ ምግባር እዩ። ነዚ ሰብ ክሳብ 25 ቅርሺ ውዕለታ ክትገብሩ ከለኹም እቲ ሰብ ብዘይ ምንም ምንፃግ 100 ቅርሺ ክህበኩም ፈቃደኛ ክኸውን እዩ። ሕጂ እውን ደጊመ ከልዕሎ ዝደሊ ነገር ነዚ ነገር ንፅቡቅ ጥራይ ክትጥቀምሉ ከም ዘለኩም እዩ። ምናልባት እዚ ነገር ብኸመይ ፅቡቅ ክንጥቀመሉ ንኽእል ተዳኢልኩምኒ ንሓደ ፅቡቅ ባህሪ ዘይብሉ ኣባል ስድራቤት ወይ ድማ ዓርክኹም ናብ ናይ እምነት ቦታ ክትወስድዎ እንተደኣ ደሊኹም መጀመርታ ንሱ ናብ ዝውዕለሉ 2 ወይ 3 ግዜ ናብኡ ክትከዱ ይግባእ። ሓቢርኩም ክትውዕሉ ከምኡ እውን ኣብቲ ዝውዕለሉ ቦታ ክትርከቡ ከለኹም ንዓኻትኩም ክብል ናብቲ ንስኹም ትብልዎ ቦታ ክኸይድ ፈቃደኛ ክኸውን እዩ። ስለዚ እዚ ሜላ እዚ ንፅቡቅን ንሰባት ንምምሃርን ክትጥቀምሉ ትኽእሉ ኢኹም ማለት እዩ። ሕጊ ገለዋት ብሓፂሩ ሰባት ብውዕለታ ተኣሲሮም ንዝገበርኩምሎም ንእሽተይ ነገር ሓሲቦም ብዙሕ ነገር ንክገብሩ ምቕባል እዩ። ኣብዚ ሕጊ እዚ እቲ ዋና ነጥቢ ምቕዳም ዝበሃል ነገር እዩ። ኣቐዲምኩም እንተደኣ ተዛሪብኩም ሚስጥርኩም እንተደኣ ኣካፊልኩም ንሳቶም ከይሓተትኩምዎም ብዙሕ ነገራት ይነግርኹም። ስለዚ ኩሉ ግዜ እውን እንተኾነ ሰባት ንዝገበርኩምሎም ነገር ብምሕሳብ ካብ ዘቕረብኩምዎ ነገር ንላዕሊ ከቕርበልኩም ክፍትኑ እዮም። ራብዓይ ምእዙዝነት ምርኣዩ። እዚ ናትኩም ድሌት ብዘይ ምንጋርን ኣብቲ ነገር ዘሎ ጥቕምን ጉድኣትን ተመርኪዝካ ጥራይ ምዝራብ የመልክት። እዚ ማለት ናይ ሰባት ዓይኒ ካባኻትኩምን ካብቲ ነገርን ዘሎ ርክብ ኣልዒልኩም ኣብቲ ነገርን ኣብ መንጎኦም ክትገብርዎ ከለኹም ነቲ ነገር ንዓኣቶም ዝህቦም ጥቕሚ ወይ እውን ጉድኣትን ብምርኣይ እዩ። ነዚ ሜላ ብቐሊል ኣብነት ክንሪኦ ከለና ነዚ ነገር ክትገብሮ ኣለካ ካብ ምባል እዚ ነገር እዚ እንተትገብሮ ነርካ ምጠቐመካ ምባል እዩ። ኣብዚ ግዜ እዚ እቲ ሰብ ኣብ ናትኩም ነገር ጥቕሚ ካብ ምዕዛብ ንላዕሊ እቲ ነገር ንዕኡ ከመይ ከም ዝጠቕሞ ይዕዘብ። ብቐሊል ኣብነት ሸቃጦ እንተደኣ ኮይንኩም ዝሓዝኩምዎ ነገር ነቲ ሰብ ዝህቦ ጥቕሚ እምበር እቲ ነገር እንተደኣ ተሸይጡ እስኹም ስለእትረኽቦ ጥቕምን ኮሚሽንን ዘይምዝራብ ማለት እዩ። ኩሉ ግዜ ዝደለኹምዎ ነገር ብግልፂ ዘይምዝራብ እቲ ንዓኻትኩም ዝህበኩም ጥቕሚ ዘይምዝራብን ነቲ ሰብ ንዕኡ ዝህቦ ረብሓ ኣዕቢልካ ምርኣይን ዝዓበየ ሕጊ ናይዚ ሜላ እዩ። እዚ ነገር እዚ ኣብ ናይ ንግዲ ስራሕ ዘለዉ ሰባት ብምፍላጥ ኮነ ብዘይምፍላጥ ክትግብርዎ ድማ ንሪኦም ኢና። ኣብዚ ሓደ ክተስምርሉ ዝግባእ ነገር ግን ናይቲ ነገር ጥቕሚ ብሓቀኛ መንገዲ ምዝራብ ዘይግባእ ርእሰ ነገር ዘይምልዓል እምበር ዝተጭበርበረ ወይ እውን ሓሶት ምዝራብ ማለት ኣይኮነን። እዚ እንተደኣ ኮይኑ ብቐጥታ እቲ ነገር ሓሶት እዩ ዝኸውን። ሓምሻይ ኣብ ውስን ደረስ ዘሎ ምርጫ ምሃብ እዩ። ሰባት ንውሳነን ብናይ ባዕሎም ምርጫ ንምጓዓዝን ዘለዎም ድሌት ኣዝዩ ልዑል እዩ። ብሰንኪ እዚ ድማ ኣብ ዝተወሰነን ዝተገደበን ነገር ውሽጢ ከም ዘለዎ ክስምዖም ከሎ ነቲ ነገር ንምቋም ወይ ምስቲ ነገር ምስሕሓብ ክፈጥሩ ይፍትኑ። ንኣብነት ንሓደ ሰብ እስኪ ሕብሪ ምረፅ ካብ ምባል ካብ ፃዕዳን ካብ ፀሊምን ሓደ ሕብሪ ምምለፅ ብምባል ውስን ዝኾነ ምርጫ ምሃብ እዩ። ኣብ ሰዓት እዚ ምርጫኦም ኣብ ናትኩም ክልል ይኸውን ኣሎ ማለት እዩ። እዚ ድማ ሰባት ከም ዝተኣሰሩ ከይተሰምዖም ብነዊሕ ገመድ ከም ምእሳር ይቑፀር። ደጊመ ከዘኻኽረኩም ዝደልዮ ነገር እዚ ነገር ንፅቡቅ ንክትጥቀምሉ እዩ። ንኣብነት ደቅኹም ኣብ ትሕቲ ቁፅፅርኩም ከም ዘለዎ ከይተፈለጦም ንክትቆፃፀርዎም ይሕግዘኩም። ብሓፂሩ እዚ ሜላ ብነዊሕ ገመድ ኣሲርካ ናይቲ እሱር ነፃነት ምሕላው ማለት እዩ። ብተፈጥሮ ሰባት ብምርጫኦም ነገራት ከም ዝገበሩ ክስምዖም ከሎ ንዓኻትኩም ናይ ምእማን ኮነ ምሳኻትኩም ዘለዎም ርክብ ናይ ምዕቃብ ድሌቶም ኣዝዩ ልዑል እዩ። ስለዚ ኩሉ ግዜ ምስ ሰባት ክትኮኑ ከለኹም ካብ ምርጫ ምኽልካል ፈራፅ ቆራፅ ካብ ምዃን ነዚ ነገር ኣማራፂ ምሃብ ዝሓሸ ኣማራፂ እዩ። ሳድሻይ ሜላ ንፅፅር ይበሃል። እዚ ሜላ ምናልባት እውን ብፅቡቅ መንገዲ ክንርድኦ ወይ እውን ክንጥቀመሉ ዘይንኽእል ንኸውን ኢና። ግን ድማ ሰባት ኣብ ርእሲና ነዚ ነገር ንኸጥቀምሉ ንኽንከላኸል ይሕግዘና እዩ። እዚ ዓይነት ሜላ ዝሰርሕ ብዛዕባ ካሊእ ነገር ሕማቕ ብምዝራብ ናይ ባዕልኻ ነገር ወይ ድማ ሽምካ ምህናፅ እዩ። ንሕና ነዚ ንገብሮ ግን ብዛዕባ ርእስና ምንም ከይተዛረብና እዩ። ንኣብነት ሓደ ሕማቕ ምዃኑ ክንዛረብ ከለና ባዕሉ እቲ ሰብ ንስኻትኩም ነቲ ነገር ዘይምዃንኩም ብፅቡቅ ጎኒ ክጥምተኩም ይፍትን። ሕጂ እውን ክተስምርሉ ዝደልዮ ነገር ንስኻትኩም ተቃወምቲ እምበር ናይ ባዕልኩም እምነትን ኣቃዋምን ኣተሓሳስባን ኣይትዛረቡን። እዚ ምግባር ግን ሰብ ብምቃወምኩም ምኽንያት ናታትኩም ኣቋም ካብኡ ተፃራሪ ከም ዝኾነ ንክሓስብ ይገብሮ። ነዚ ነገር ብዙሓት ፖለቲከኛታትን ሰበስልጣናትን ክጥቀሙሉ ንሪኦም ኢና።
ንኣብነት ሓደ ፖለቲከኛ ብዛዕባ ናይ ቀደም ስርዓት ኣገዛዝኣ ጥፍኣት ወይ ድማ ኔጌቲቭ ነገር ክዛረብ ከሎ ነቲ ህዝቢ ምንም ከይበለ ነቲ ህዝቢ ናይቲ ስርዓት እትተቃወሞ ምዃኑን ንሱ ከምኡ ዓይነት ስርዓት ከም ዘይኽተልን ይእምኖ። ከምዚ ክገብር ብዘይምሃሉ ድማ ስልጣን ብዝረኸበሉ ግዜ ከምኡ እንተደኣ ገይሩ ብቓሉ ወይ እውን ብዝተዘረቦ ነገር ተሓታቲ ይኸውንን። እዚ ሜላ ካብ ሓሶት ዝፀረየ ምጭብርባር ብምባል እውን ይፍለጥ። ነዚ ሜላ ዝጥቀሙ ሰባት ኣይሕስውን ግን ድማ ሓቂ እውን ኣይዛረቡን። ስለዚ ናይዚ ሜላ እዚ ዋና መሳርሒ ዝውቀስ ወይ እውን ድኹም ነገር ብምርካብ ነቲ ነገር ድማ ፍጹም ብምፅላም ይስራሕ። ዝተረፈ ናይ ሰብ ኣእምሮ ብኣፈጣጥሮ ምክንያት ዝመልኦ ክፍተት እዩ። ሻውዓይን ናይ መወዳእታን ሜላ ናይ ንፅፅር ፅልዋ እዩ። እዚ ሜላ ድማ ንስኻትኩም እትደልይዎ ነገር ወይ እውን ምስናትኩም ሓሳብ ዝኸይድ ነገር ብንፅፅር ብምቕራብ ዝዳሎ ነገር እዩ። ነገር ግን እዚ ንፅፅር ፍጹም ካብቲ ንስኻትኩም ዝሓስኩምዎ ነገር ዝተሓተ ክኸውን ኣለዎ። ኩላትና ከም እንርድኦ ኣብ ሓደ ጻዕዳ ነገር ሓደ ፀለማ ኣቕሓ እንተደኣ ተቐሚጡ እቲ ጻዕዳ ነገር ኣዝዩ ጻዕዳ እዩ ናይ ምባል ተኽእልኡ ኣዝዩ ዝለዓለ እዩ። ስለዚ ብዝደለኹምዎ ናይ ህይወት ዓውዲ ናይ ሓደ ነገር ዝተሓተ ተነፃፃሪ ኣካል ብምቕራብ ናትካ ነገር ኣጉሊኻ ምርኣይ እዩ። ነዚ ሜላ እዚ ብፅቡቅ ጎኑ ክንዕዘቦ ከለና ንውላድኩም እንተደኣ ዘየፅኒዖም እንታይ ክኾኑ ከም ዘለዉ ብተነፃፃሪ ጌርኩም እንተደኣ ነጊርኩሞም ኣፅኒዖም ካብ ዝኾንዎ ንላዕሊ ምፅንዖም ብዘብፅሐሎም ፍርሓት ኢሎም ከፅንዑ ይደፋፍኦም። ዘፅንዐ ዕዉት ሰብ ካብ ምርኣይ ንላዕሊ ዘየፅንዐ ሂወቱ ተበላሸወ ሰብ ብምርኣይ ነቲ ነገር ንኸኣምኖ ምግባር እዩ። ነዚ ነገር ብንግዲ ዓይኒ ክንሪኦ ከለና ድማ ሓደ ኣምፑል ንኽንሸይድ ናይ ሽምዓ ብርሃን እንዳርኣኻ ምሻጥ እዩ። ብሓፂር ቋንቋ ናትካ ነገር ወይ እውን ነቲ እትደልዮ ነገር ኣጉሊኻ ክረአ ብምግባር ንኽምረፅ ምግባር እዩ። ካልኦት ብጣዕሚ ብዙሓት ጠቐምቲ ናይ ሳይኮሎጂ ንፅፅር ሜላታት ኣለዉ። ንሎሚ ግን ነዚኣቶም መሪፀ ቀሪበልኩም ነይረ። ካብዞም 7 ሜላታት ኣዝዩ ዝፈተኹምዎ ወይ እውን ዘጋጠመኩም ኣብ ኮሜንት ፀሓፉለይ ኢኹም። እዚ ቪድዮ ጠቒምኩም ከም ዝኸውን ኣይጠራጠርን። ኣብ ቀፃሊ ብኻሊእ ጠቓሚ ምድላው ንኽንረኸብ ሰብስክራይብ ብምግባር ስድራ ናትና ኩኑ ኢኹም። ኣብ ዘዘሊኹምዎ ሰሰናዩ